ንስውእ ኣነ ኽብሮኒ ስውእ ንብረት ኣምላኽ ንብረት ረድኢ ንብረት ሕግን ንብረት ዲሞክራሲን ዝኾንኩ ኣነ ኣነ ንክኸብር ድማ እዩ ንስውእ ከኽብሮ እተደልየ ብህልዋት ንህልዋት ኣናሽየን ኣሲረን ገፊዐን ዘኽብሮ ስውእ የለን በዚ መንገዲ እዚ ንስውእ ከኽብር እየ ዝብል ኣካል ወይ ዜጋ ካልኣይ ግዜ ይቆትሎ ከም ዘሎ ክርድኦ ክእላ ምክንያቱ ደንበ ኢሳያስ ወይ ደንበ ህግደት በዞም ዝበልናዮም ትካላት እሽቅጥል ይኹን ኣንታ መእተዊት ዝበልክዋ ስውእ የኽብረን እምበር ኣየኽብሮ ዝበልክዋ እዘን ዘረእኽውን ዝርዝራት ንዓ ዝውክላ ኮይኑ ዝብል ምናልባት ክልተይ ክውስኸላ ግን ኣብዚ ናይ ዝግበሩ ቁርቁርታት ንብዓትን ሓዘንን ዝግለፁ ናይ ስውእ ጠለባት ኣይኮኑ ናይ ስውእ ጠለብ ንብዓት ኣይኮኑ ናይ ስውእ ጠለብ ብክያት ኣይኮኑ ናይ ስውእ ጠለብ መንጠለይና ኣይኮኑ ናይ ስውእ ጠለብ ብሓዘን ጭሕምን ጨጉርን ምንዋሕ ኣይኮኑ ናይ ስውእ ጠለብ ህልዋት ብሓርነት ክዕፀቡን ብናፅነት ከዝተንፍሱን ብዘለዎም ክብርታት ክሕበኑን ክዓዩ ክመሃሩን ክዓብ ምናልባት እዚ ዝመኸየን ፀሊም ዝተኸድነን ዘስቆርቆረን ዘኽብሮም ዘሎ ኮይኑ ይስምዖ እዚ ግን ነብሰ ጥባሮ ሽዕ ግዜ እንተዝመላለስ ዕጅባይ ምበለንን ድኻሙ ናይም ተሰማዓንን ዳዊት ሽላን ወድላምና እንኳይ ዶ ሰብ ወዲ ሰብ ብተምሳል ስላሴ ዝተፈጥረ እቲ ንሰብ ወዲ ሰብ ብተምሳሉ ዝፈጠረ ፈጣሪ እውን እንተኾነ ሽዕ ግዜ ንምድሪ ኣይተመላለሰን እኳ ደኣ ክልተ ግዜ ከም ዝመላለስ እዩ ዝንገረናን ንፈልጥን ንሰን ድማ ቀዳመይቲ ምእንቲ ሓጢኣትና ንኽብል ካልአይቲ ድማ ኣብ መወዳእታ ዓለም ሽሕ ግዜ እንተዝመላለስ ኢልካ ልመጫዊ መልሓስ ደቅላምና ግን ደው በል እሞ ክብለፀልካ እዩ መልእኽቱ ዝገደደ ድማ ኣስዕብ ኣቢልካ ቅጭጭ ኣይምበለንን ድኻሙ ናይም ተሰማዓንን ከኣባበለልና ካብዚ ዝኸፍእ ላግፂ የለን ሰበይትኻ ዝለመደ ሰብኣይሲ ንዓኻ ኣብ ዝርእየሉ ግዜ ንሰበይትኻ ይናፈቅ ከም ዝበሃል ህዝባዊ ግንባር ዕሸላት መንእሰያት እንዳዓፀደ ዝመፀ ጨካን ኣረመን ውድብ ስለ ዝኾነ ኣብ ቅድሚኡ ለይለይ ዝብሉ መንእሰያት እንክርኢ መስዋእቲ እዩ ዝናፈቕ ንምዃኑ ነዚ ንወዲ ከምዝን ጌርካ ድዩ ክብሪ ስውኣትና ዝበሃል ኣታወረ መን ዳኣሉ ብስውኣት ዘላግፅ ዘሎ መን ብስውኣት ዘላግፅ መን ኸ ንስውኣት ድቃስ ዝኸልእ እዚ ንወዲ ከምዝን ሕቶታት ባዕልኹም ተሓትዎ ባዕልኹም ድማ ትምልስዎ ከም መሕብእን መህደምን ግን ዘይተደቅስዎም ስውኣትና ትብሉ ኢኹም ንዝሞተ ሰብ ፈላለኻ ምርኣይ ንገለ መድፈኒ ሰብነቱ ሓመድ ዓዱ ይሕረሞ ንገለ ድማ ከም ፈጣሪ ንሱ ገባርን ሓዳግን ንሱ ብዘይምህላው ኣብ ሽግር ከም ዝወደቕካን ንሱ ተመሊሱ ጥራይ ካብ ሽግርካ ከናግፈካን ጌርካ ምርኣይ ካብቶም ኣብ ዘይንቡር ንክንነብር ዝገብሩና ዘለዉ ረቕሕቲ እዮም ብዓብዪ እውን ላግፂ እዩ ከም ውፅኢቱ ድማ ሰብ ኣፉ ከፊቱ ድልየቱ ንኸይዛረብ ስውኣት ይሰምዑካ ኣለው ብምባል ብመልክዕ ምፍርራሕ ካብ ምዝራብ ንክቁጠብ ኣፉ ምልጓም ሰብ ኣብ ዓዱ ምንባር መሪርዎን ከፊእዎን ከይፈትዎን ዓዱ ራሕሪሑ እግሩ ናብ ዘምርሖ ክኸይድ ንዝተረኽበ ዓፅሚ ስውኣት ዶ ደም ስውኣት ረጊፅካ ተባሂሉ ብዘይወግዓዊ ፍርዲ ክሳብ ናይ ሞት ፍርዲ ይወሃቦ እዚ ንወዲ ከምዝን ውፅኢት ናይቲ ንነብሮ እዩ እዚ ድማ ዘይንቡር ምንባር እዩ ዝበሃል
نزن ود خمزن إنا دما نسخم سوات نختمرسو تقالوسو نحنا قن حقن دابا كنملس كنكالسي نازبلنا إرتراويان انتاي نقبر علينا هدي الكام حساب كدليناي كلهم زموتو أب كنمي أملاخ كدمي قلي يخونو أب قلي دحر قلي يخونو كساب حجون أب سهران بحران زموتو كلهم أحواتنا يم كلهم دما بحر عيني كنتم متومي قبا كمتي وجسوه بيانا قرز قهر وفي زوالو زموتان نبرت أملاخيو نحنا هلوات قن نبرت حقن ديموكراسينينا إذا مارت كلنا أكوا نبرت أملاخ انتخونا بزعبا حقن ديموكراسين دا أمبر بزعبا سرح أملاخ كنزارب صبوق آيكونان فتحي ينقس حيلز قهب تماريام هلوات بحرنس حصبون براتونا كستنفسون زلوان كردات حبونو كعيو كمهارو كعب من الوقت اللي زبخين سليم استخدنا زا سكور قرن زا قبورو زلو خويني سمحو ازيقن نفسة بارو